ኣብ መንጎ ትግራይን መንግስቲ ፌደራል ኢትዮጵያን ኣብ ኩናት ከይመርሕ ዘስጋእ ወጥሪ ዓሲሉ ኣብ ዘለወሉ እዋን ካብ አዲስ አበባ ዝተበገሱ ዓበይቲ ዓድን መራሕቲ ሃይማኖትን ንሽምግልና ሎሚ ንግሆ ናብ መቐለ ከም ዝኣተውን ምስ መራሕቲ ትግራይን መራሕቲ ሃይማኖትን ዝርብ ጀሚሮም ከም ዘለው ተገሊጹ። ኣብቲ ኣብ ኣዳራሽ ፕላኔት ሆቴል ዝካየድ ዘሎ ዝርባት ካብ ዓበይቲ ዓድን መራሕቲ ሃይማኖትን ካብ ክልቲኡ ወገን ከም ዝተረኽቡውን ተገሊጹ። እቲ ጉጅለ ልኡኽ ሰላም ብኣካቢ ተቋማት ሃይማኖት ኢትዮጵያ ሼክ ሓጂ ኢብራሂም ቱፋ ዝተመርሐ ኮይኑ መራሕቲ ዝተፈላለየ ሃይማኖታትን ዓበይቲ ዓድን ዝሓቆፈ ምዃኑ ተፈሊጡሎ። ካብ ተወከልቲ ግዚያዊ ምሕዳር ክልል ትግራይ ፕሬዝዳንት ግዚያዊ ምሕዳር ክልል ትግራይ ሌተናንት ጀነራል ታደሰ ወረደ ምክትል ሕወሓትን ምክትል ፕሬዝዳንት ግዚያዊ ምሕዳር ክልል ትግራይን አማኑኤል አሰፋ ከምኡውን ፈጻሚ ስራሕ ሕወሓት ዶክተር ፍስሐ ሃብተጽዮን ከም ዝተረኽቡውን ተገሊጹ። እቲ ኣኼባን ካብ ማዕርፎ ነፈርቲ ኣሎ ኣባ ነጋ ኣትሒዙ ንሜድያ ዕፁው ግበሩልና ከም ዝበሉውን መፍላጥ ተኻኢሉሎ። እቲ ናይ መጀመርታ ኣኼባ ኣብ ዕፁው ዝተኻየደ ምዃኑ ዝተዘርበሎ ኣጀንዳን ኣብቲ ዝርብ ዝተላዕሉ ዝርዝር ሓሳባትን ኣይተፈልጠናሎ። እቶም ብባዕላዊ ተበግሶ ከም ዝመፁ ዝገልጹ ሸምገልቲ ዓዲ ኣብ መቐለ ናይ ሓደ መዓልቲ ጥራይ ጻንሒት ከም ዝህልዎም ተገሊጹ። ኣብታ ከተማ ኣብ ዝህልዎም ጻንሒት ኣብታ ከተማ ተዛዊሮም ንተወከልቲ ህዝብን ምስ ገለ ኣባላት መሪሕነት ሕወሓት ክዘራረቡ ምዃኖምን ትጽቢት ይግበር። ኣብ መንጎ መሪሕነት ውድብ ሕወሓትን መንግስቲ ፌደራልን ሕጂ እውን ዘይምርድዳእ ዝርአ ዘሎ ኮይኑ ብፍላይ ድማ ምስ ምስራዝ ሕጋውነት እቲ ውድብ ስዒቡ እቲ ተኽሲ ኩናት ትግራይ ክቋረጽ ዝገበረን ንዝሓለፉ 2 ዓመታት አንጻራዊ ሰላም ዝፈጠረን ውዕል ፕሪቶሪያ ንሓደጋ ከየቃልዖ እዩ ዝስጋእ። ቅድሚ 2 ሰሙን ቀዳይ ሚኒስትር ኢትዮጵያ አብይ አሕመድ አባይቶ ወከልቲ ህዝቢ ብዛዕባ ትግራይ አመልኪቱ ሂብዎ ዝነበረ መብርሂ ከዘራርብ ዝቐነየ ኮይኑ ዓበይቲ ዓድን መራሕቲ ሃይማኖትን ሕጂ እውን ናብ ትግራይ ከየትኩም ናይ ምሽምጋል ስራሓት ኣካይዱ ኢሉ ነይሩ እዩ። ንሱ ኣብቲ ናይ ሹዕ መግለጺኡ ኣብዚ ዝተኸብረ ቤት ምኽሪ ሓደ መልእኽቲ ከመሓላልፎ ዝደሊ ናይ ሃይማኖት ኣቦታት ኣለኹም ካልእ ስራሕ የብልኩምን ብቁልጡፍ ትግራይ ናብ ግጭትን ኩናትን ከይተኣቱ ስራሕኩም ሕጂ ጀምሩ ድሕሪ ምውልዑ ምዝራብ ትርጉም የብሉን ኢሉ ነይሩ። ንሱ እቲ ንክልተ ዓመት ዝተኻየደ ኩናት ደው ዘበለ ስምዕ ሰላም ፕሪቶሪያ ንህዝቢ ትግራይ እፎይታ ኣምፂሉውን ኢሉ ነይሩ እዩ። ደቆም መዓልታዊ ካብ ምስኣን ኣድሒንዩ ንኢትዮጵያ ድማ ሓድሽ ባህሊ ፈጢሩ ክብል እውን ተዛሪቡ ነይሩ እዩ። እንተኾነ ቅድሚቲ ህይወት ኣማይት ኣሽሓት ሰባት ዝቐዘፈ ደማዊ ኩናት ትግራይ ኣብ ዘመሓላለፎ ተመሳሳሊ መልእኽቲ እውን ኣብ ትግራይ ኩናት ምውላዕ ዕብዳን ክብል ገሊጹ ምንባሩ ዝከር ኮይኑ ብበዓል ኣትሌት ሃይለ ገብረ ስላሴ ዝተመርሐ ጉጅለ ሽምግልና ናብ መቐለ ኣምሪሑ ምንባሩ ይዝከር። እዚ ሕጂ ዝረአ ዘሎ ምዕባለታት ድማ ነቲ ቅድሚ ኩናት ትግራይ ዝነበረ ምዕባለታት ዝመሳሰል እዩ ዝብሉ ወገናት ዘለው ኮይኖም ወገን ሕወሓት ከኣነቲ ኣብይ ዝሃቦ መግለጺ ኣብ ዝተወሃበ ግብረ መልሲ ዘላቒ ሰላም ከምፁ ኣብ ዝኽእሉ መሰረታውያን ኣብ ዝኾኑ ጉዳያት ለውጢ ይመጽእ ከም ዘየለ ይገሊጹ ነይሩ። ሕወሓት ኣብቲ መግለጺኡ መንግስቲ ክሳብ ሕጂ ንሕገ መንግስቲ ብምጥሓስ ንትግራይ ወዲሮም ዘለዉ ሓይልታት ክወፁን ኣብ ልዕሊ ህዝቢ ብኣስገዳድ ዝተነብሩ ምምሕዳራት ሓደሽቲ ሰፋሮን ክወፁ ብዘይምግባሩ ብሚልዮናት ዝቑጸሩ ተፈናቐልቲ ተወለድቲ ትግራይ ናብ መሬቶም ክምለሱ ከም ዘይከኣሉ ኣብሪሁ ነይሩ እዩ። ኣብይ ኣሕመድ ግን ንምዕራብ ትግራይ ኢሉ ዘይኮነ ወልቃይት ኢሉ በመጥቃስ ዕጥቂ ሓይልታት ትግራይ መሊኡ ከም ዘይተፈትሐ ብምእማን መንግስቲ ዝተፈናቐሉ ዜጋታት ናብ መረበቶም ክምለሱ ኣለዎም ዝብል ጽኑዕ መርገጺ ዘለዎ ክብል ድማ ተዛሪቡ እዩ። እዚ ከምዚ ኢሉ እንከሎ ድማ ኣብ መንጎ ሕወሓትን መንግስቲ ፌደራልን ወጥሪ ዓሲሉ ኣብ ዘለወሉ እዋን ሓንቲ ዝተፈላለየ ቅድሚ ሕጂ ዘይተዘርግሐ ጸብጻባት ናይ ሃገራት ኣፍሪካ እትዝርግሕ ኣፍሪካን ኢንተሊጀንስ እትበሃል ማዕከን ዘርጊሓቶ ኣብ ዘላ ጸብጻብ ሕወሓት ንመጀመርታ እዋን ድሕሪ ስምምዕ ፕሪቶሪያ ንውግእ ደሉው ክገብሮ ዝኽእል ሓበራዊ ወተሃደራዊ ናይ ትእዛዝ ማዕከል ወይ ወተሃደራዊ ኮማንድ መስሪቶ ከም ዘሎ ገሊጻ። እቲ ተመስሪቶ ዘሎ ወተሃደራዊ ኮማንድ ባቦምበር ሕወሓት ዶክተር ደብረጽዮን ገብረ ሚካኤል ዝምራሕ ኮይኑ 9 ኣባላት ከም ዘለዎን ካብዞም 9 ድማ እቶም 5 ወተሃደራውያን መራሕቲ ከም ዝኾኑ እቶም ዝተረፈ 4 ከዓ ኣባላት ማእከላይ ኮሚቴ ሕወሓት ከም ዝኾኑ ተገሊጹሎ። ናይዚ ሕጂ ንውግእ ንምድላው ተመስሪቶ ዘሎ ሓድሽ ኮማንድ ምክትል ኣቦምበር ኮይኑ ተመሪጹ ዘሎ ድማ እቲ ፕሬዝዳንት ግዚያዊ ምሕዳር ክልል ትግራይ ዘሎ ጀነራል ታደሰ ወረደ ከም ዝኾነውን እዛ ማዕከን ክትገልጽ እንከላ ካብቶም ኣብቲ ወተሃደራዊ ኮማንድ ዘለዎ ዘይ ወተሃደራውያን መራሕቲ ዝኾኑ ኣባላት ማእከላይ ኮሚቴ ሕወሓት ድማ ሓደ እቲ ምክትል ኣቦምበር ሕወሓት ዝኾነ አማኑኤል አሰፋ ከም ዝርከቦ ገሊጻላ። ብመሰረት ጸብጻብ ናይዛ ማዕከን ከዓ ምስራት ናይዚ ማእከላይ ወተሃደራዊ ኮማንድ ኣብ ትግራይ ዓሲሉ ዘሎ ስግኣት ናይ ውግእ ዘርኢ ከም ዝኾነ እውን ገሊጻ። እታ ማዕከን ቀጺላ ኣብ ዝቐረባ መዓልታት ብፍላይ ድማ ኣብ ዝሓለፈ ቀረባ ሰሙናት ቀዳይ ሚኒስትር ኢትዮጵያ አብይ አሕመድ አንጻር ሕወሓት ከምኡ ድማ አንጻር ኤርትራ ዘቕንዑ መግለጺታት እንዳሕየሎ ይመጽእ በምህላው ኣብ ትግራይ ሓድሽ ኩናት ከይልዓል ተሰጊኡ ምህላው ያገሊጻ ዘላ። በዚ ምኽንያት ከዓ ሕወሓት ንዝኾነ እንተታት ናይ ውግእ ንምድላው 5 ወተሃደራውያን መራሕትን 4 ኣባላት ማእከላይ ኮሚቴ ሕወሓትን ዝርከብዎ 9 ኣባላት ዘለዎ ሓድሽ ወተሃደራዊ ኮማንድ መስሪቶ ምህላው ገሊጻ።
منغو فدرال منغستن تግራይን ኩናት የንጻላሉ ከም ዘሎ በዘር መልክዕ ኣብ ዝሓለፈ ቀረባ መዓልታቱን ኣብ ዓድዋ ተገይሩ ኣብ ዝነበረ ጽምብል ሓደ ካብ ወታደራውያን መራሕቲ ሓይልታት ትግራይ ዝኾነ ብርጋዴር ጀነራል ሃይለ ስላሴ ግርማይ ሂብዎ ኣብ ዝነበረ መግለጺ ንሕና እውን ከምቲ ንሳቶም ኣብ ናይ ትማለ ኣይኮናን ዘለና ሕጂ ወሲኽና ኢና ዝብሉ ዘለው ንሕና እውን ኣብቲ ናይ ትማለ ኣይኮናን ዘለና ንሕና ሰለስተ ነገር ጋሊህና ኢና ሓደ ትማለ ድምጽ ቁምብላን ሚሳይልን ዘይፈልጡ ነበሩ ሎሚ ግን ነብሰ ምክልኻል ጌርካ ነብስኻ ከም እተድሕን ከምኡ ድማ ርእሰ ምትእማን ኣጥሪዮም እዮም ካልኣይ እቶም ትማለ ጸላእቲ ኮይኖም ዝወግኡ ዝነበሩ እንተኾነ መሓዙት ይኾኑ እንተ ዘይኮይኑ ድማ ኣይወግኡናን እዩ ንዓና ወሰኽዩ ንዓኦም ድማ ጎደለዩ ሕጂ እውን ኣብ ናይ ትማለ ኣይኮናን ዘለና ኣብ ናይ ትማለ ዘየለው ዝቐነሱ ንሶም እዮም ድሕሪ ምባል እቲ ዝብልዎ ዘለውን ዝፍክርዎ ዘለውን ከይገብርዎ ክንዳሎ ኣለና ክብል ክዛረብ ተሰሚዑ ነይሩ ንሱ ኣብ ዘረብኡ ትማለ ጸላእትና ዝነበሩ እንተኾነ ኣይወግኡናን እዮም እንተኾነ ድማ መሓዙትና ይኾኑ ምባሉ ንኤርትራ ብሽም ከይጠቐሰ ንኤርትራ ብዘመልክት መልክዑ መግለጽ ዝሃበ ኣብ ዝዋን ኣብ መንጎ ኤርትራን ትግራይን ጽቡቕ ርክብ ተፈጢሩ ኣብ መንጎ ክልቲኦም ወገናት ምርድዳእ ከም ዘሎ ዝግለጽ ኮይኑ ኣብ ደባት ድማ ዋላ ብስሩዕ መንገድታት እንተዘይኮነ ህዝቢ ካብ ናብ ሸቐጣት ብብዝሒ ይገብር ምህላው ኣብ ዝሓለፈ ተዘርጊሑ ዝነበረ ጸብጻባት ተገሊጹ ነይሩ እዩ ኣብ ዓባይ ብሪጣንያ ሓደ በዓል ስልጣን ብውልቃዊ ጌጋ ናይ ልዕሊ 33,000 ሰባት ዝርዝር ድሕሪ ምክፋሉ ብሪጣንያ በሽሓት ዝቑጸሩ ኣፍጋኒስታናውያን ናብ ሃገራ ንምግዓዝ ዝሓንጸቶም ምስጢራዊ መደብ ከተውፅእ ተገዲዳላ እዚ ዝለሓኾ ሓበሬታ ነቶም ሰባት ኣብ ሓደገኛ ኩነታት ከውድቖም ከም ዝኽእል ሰነዳት ቤት ፍርዲ ይሕብሩ ሓደ ዳኛ ላዕለዋይ ቤት ፍርዲ ለንደን ኣብ ግንቦት 2024 ኣብ ዝሃቦ ውሳነ ብሶሉስ ናብ ህዝቢ ኣብ ዝተቓልዐ ሓበሬታ ኣስታት 20,000 ሰባት ናብ ብሪጣንያ ክጉዕዙ ክግበሩ ከም ዝኽእሉ ገለጽ እዚ ድማ ነታ ሃገር ሓያሎ ቢልዮናት ፓውንድ ከተውፅእ ከገድዳ ከም ዝኽእል ሓቢሩ ነይሩ እዩ እቲ ዝለሓኾ ሓበሬታ ኣብ 2021 ኣብ ዝነበረ ኣሸጋሪ ኩነታት ነቶም ኣብ ኣፍጋኒስታን ዝነበሩ ሓይልታት እንግሊዝ ናይ ዝሓገዙ ኣፍጋኒስታናውያን ሽም ዝርዝር እውን ዘቃልዕ እዩ እቲ ሽዑ ዝነበረ መንግስቲ ኣብ 2023 ገለ ክፋል ናይቲ ሓበሬታ ንፈለመ እዋን ብጌጋ ኣብ ፌስቡክ ምስ ተዘርግሐ ይፈሊጡ ድሕሪ 9 ኣዋርሕ ድማ ነቶም ኣብቲ ዝለሓኾ ሓበሬታ ዘለዉ ሰባት ናይ ምውፃእ መደብ ወፂኡ ዛጊት 4,500 ኣፍጋኒስታናውያን ናብ ዓዲ እንግሊዝ ከም ዝኣተዉ ኣመልኪቱሎ እዚ ሓበሬታ ካብ ዓዲ እንግሊዝ ዝወፀ ሱፐር ኢንጀንክሽን ዝበሃል ትእዛዝ ቤት ፍርዲ ምስተኣለየ እዩ እቲ ብ2023 ዝተዋህበ ትእዛዝ ነቲ ዝለሓኾ ሓበሬታ ብግልጽ ምክፋል እቶም ሰባት ብጣሊባን ክቆተሉ ወይ ኣብ ከቢድ ሓደጋ ክወድቁ ምግዳፍ ማለት ምዃኑ ሚኒስትር ምክልኻል ስለ ዝመጎተ እዩ ኣብ ለካቲት 2022 ጣሊባን ኣብ ኣፍጋኒስታን ስልጣን ድሕሪ መሓዙ ናብ ዓዲ እንግሊዝ ክጉዕዙ ናይ ዘመልከቱ ኣስታት 19,000 ኣፍጋኒስታናውያን ዝርዝር ሓበሬታውን ልሒኹ ነይሩ እዩ መንግስቲ ነቲ ምልሓኽ ሓበሬታን መግዓዝ ናይቶም ሰባትን ብምስጢር ሒዝዎ ናብ ህዝቢ ከይወፅእ ድማ ደው ኣቢልዎ ይጸኒሑ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም